ዝብለን ዘለኹ እየን። ረብሓና ንፍለጥ። መንነትና ድና ተቓሊስና። መንነትና ትግራዋይ መንነትና ኣብ ቋንቋና፣ ኣብ ባህልና፣ ኣብ ታሪኽና እዩ ዘሎ። ቋንቋናን ባህልናን ታሪኽናን ድማ ኣብ ትግራይ ኣለዉ፣ ኤርትራ ኣለዉ። ነዚ ድማ ብሓባር ኢና ንጣበቐሉ። ዝኾነ ሓይሊ ኣብ ኤርትራ ዘሎ ታሪኽናን መንነትናን ቋንቋናን ዝድምስስ እንድሕር ኮይኑ ንዓና ሕምና እዩ ንከላኸሎ። ኣብ ኤርትራ ዘሎ ትግራዋይ ድማ ነቲ ንዓና ንመንነትናን ታሪኽናን ክድምስስ ዝኽእል ሓይሊ ይግድሶ እዩ፣ ይምልከቶ እዩ፣ ክከላኸሎ ክኽእል ኣለዎ። ካብኡ ሓሊፉ ድማ ትኩስ ልምዓት እውን ስለ ዘድልየና፣ ሰላም እውን ስለ ዘድልየና። ስለዚ ኣብ ክልቲአን ሃገር ክንነብር ከለና ከም ክስታይ ኣይኮነን፣ መስርሕ እዩ፣ ክውንነት እዩ ንቀበሎ። ግን ድማ ከዓ ክልተ ህዝቢ ክንከውን የብልናን። ክልተ ተፃረርቲ ራኢ ዘለዎም፣ ሓደ ብሄር እንዳሃለና ክልተ ብሄር ክንከውን ኣይንኽእልን። ታሪኽ እውን ከምኡ ኣይኮነን። ጀርመን ዘሎ ኣውስትርያ፣ ጀርመን ጀርመናዊ፣ ኣውስትርያ ዘሎ ጀርመን ጀርመናዊ ብሓደ ይስርሑ፣ ንጀርመናዊ ረብሓ ሓደ ተናቢቦም ዝኸዱ። The same፣ ኣብ ስዊዘርላንድ ዘሎ ጣልያን፣ ኣብ ሰሜን ጣልያን ዘሎ ጣልያን ረብሖም ሓደ እዩ። ኣብ ሲንጋፖር ዘሎ ቻይና፣ ኣብ ቻይና ፕሮፐር ዘሎ ቻይና ክልቲኦም ተናቢቦም እዮም ዝኸዱ። ሓደ ቻይናውስ ነቶም ሲንጋፖር ዘሎ ቻይናውስ ጸላኢ እየ ይብሎም። እንተኽኢሉስ ንረብሓ ሃን ቻይና፣ ነታ ቻይና ዝበሃል ብሄረ ቻይና ሲቪላይዜሽን ባህልን ኣብ ዓለም ተኾሊዑ ክወጽእ ብሓባር ምስራሕ እዩ ዝብሉ። ኣብ ኣሜሪካ ዘሎ 6 ሚልዮን ዝኸውን ኣይሁድ ምስቲ 8 ሚልዮን ዝኸውን እስራኤላዊ ተናቢቡ እዩ ዝሰርሕ። ሓደ ህልውና፣ ሓደ ዕድል ስለ ዘለዎ፣ ናይ ሓባር ህልውና ስለ ዘለዎ፣ ልዕልና ብሄሮምን ህልውና ብሄሮምን ስለ ዝሰርሑ፣ the same ንዓና ድማ ኣብ ክልተ ሃገር ምህላውና ዝጸገም ክኸውን ኣይኽእልን። ነዚ ኢና ናብ ሓደ ክንመጽእ ንብል ዘለና። ተዘይኮይኑ ኤርትራዊ ዝበሃል ሃገራዊ መንነት ክመጽእ ምእንታን ተባሂሉ ነቲ ኤርትራዊ ትግራዋይ ኣብኡ ዘሎ ምሳኻ ምንም ዘራኽብ የብልካን፣ ምስዚኦም እኮ ካልእ እዮም ክትብሎ፣ ነቲ ኣብዚ ዘሎ ትግራዋይ ድማ ኢትዮጵያ ትበሃል፣ ናፍታ ኢትዮጵያ ትበሃል መንነት ክመጽእ፣ ሓደ ናይ ኢትዮጵያዊ ዝበሃል ሃገራዊ መንነት ክፍጠር፣ ያኢ፣ ካብ ሓደ ናይ ፖለቲካል ኢኮኖሚ እኳ ክንደይ ጸገም እንዳተፈጠረ፣ ኢትዮጵያዊ እምበር ንስኻ ምስቲ ዘራኽብ የብልካን። ኧረ ሓደ ሓደ ግዜ ክትበሃል ብጣዕሚ እኮ እዩ ዝገርም ሓደ ሓደ ግዜ። ንኤርትራዊስ ሓዎ እዩ፣ እቲ ኤርትራዊ ትግራዋይስ ሓዎ እዩ። ሓደ ዕድል እዩ ዘለና፣ ሓደ ቋንቋ ኣለና፣ ሓደ ባህሊ ኣለና። እዚ ድማ ይግድሰኒ። ብዛዕባ ጉዳይ ኤርትራ ተብኡ ዘሎ ወዲ ብሄረ ይምልከተኒ እዩ ትበልካስ፣ ወይ ተገንጻሊ ኢኻ ወይ ድማ ግደፍ ከምኡ ይትበል፣ እቶም ካልኦት እኮ ክስታይ ይገብሩና ኣለዉ፣ ይጠራጠሩና ኣለዉ። ዋ፣ እንታይ ኢሎም ክጠራጠሩና? ሓቂ እኮ እዮም ክቕበሉ ዘለዉ። ኣነሲ ንሓደ ሶማሊ፣ ሰብ ሶማል ወዲ ሞቃዲሾ ዘሎ ሶማል ሓዎ እዩ እንድሕር ኢልንስ፣ እዋ ሓውካ እየ ዝብሎ እምበር፣ ሓውካ ኣይኮነን፣ ግደፍ ክንጥርጥረካ እየ ክብሎ ከመይ ገይረ ክብሎ? ሓደ ኢትዮጵያዊ ትግራዋይ ኣብ ኤርትራ ዘሎ ጉዳይ ይምልከተኒ እዩ፣ ብዛዕባ ብሄረይ ይምልከተኒ እዩ፣ ብዛዕባ ኤርትራዊ ትግራዋይ ንዓይ ዝበፅሖ ፀገማት ንዓይ እውን ይምልከተኒ እዩ ክብል ከሎ፣ ወይ ድማ ረብሓ ኣለኒ ኣብ ኤርትራ ኢሉ ምስ ኤርትራ ዘሎ ኩነታት ክውደን ፀቕጥታት ክገብር ከሎ፣ ወይ ድማ ሓደ ህዝቢ ኢና ክብል ከሎ፣ ጥርጡርና እዮም፣ ጥርጡርና ኣለዉ፣ ነቶም ካልኦት ይሰግኡና ኣለዉ። ካብ ይሰግኡና ኣለዉ ትብልስ ንምንታይ ትሰግኡና ኢልካ ዘይትነግሮም? ብጣዕሚ ዝሕርቕን ዝብልን ድማ ዘናደካን ድማ ከምዚ ዝበለ ሓሳብ ብመሪሕነት እውን ከይተረፈ ክመፅእ እዩ። TPLF ከም ሓደ ናይ ዲስኮርስ ትጥቀመሉ፣ ንሕና ዕፃና ከምዚ እዩ፣ ምስ ካልኦት ክንፅሉና ከምዚ ይገብሩ ኣለዎ። እንታይ ኢልና? ምስቲ ኤርትራዊ ሓወይ፣ እቲ ትግራዋይ ኣብኡ ዘሎ ኤርትራዊ ናይ ሓባር ዕፃ ኣለና፣ ናይ ሓባር ዕድል ኣለና፣ ናይ ሓባር ረብሓታት ኣለውና፣ ናይ ሓባር ሓደጋ ኣለና እሞ ሓቢርና ንመክቶም ንሕሰብ፣ ናይ ሓባር መፃእና ብሓባር ንህነፅ ክብል ከለኹስ እንታይ ኢሉ እዩ ዝጥርጥረኒ? እንታይ ኮይኑ ኢሉ? ናይ ግድን ኢትዮጵያዊ ክኸውንስ ምስቲ ኤርትራዊ ሓወይ ክበታተኽ ኣለኒ ማለት ድዩ? ነዚ እውን ዓንቶ ተፈጥሮኣዊ ኣይኮነን፣ ባህርያዊ እውን ዘይኮነ እዩ ክንብል ከለና። The same ኣነ ድማ ነቲ ሶማላዊ፣ ኖ፣ እንቶም መቃዲሾ ዘለውስ እንድሕር ዘይትጻላእ ኮይንካ ምስኣቶምስ ኢትዮጵያዊ ኣይኮንካን እንድሕር ዝብል ኮይንስ ሃላ እዩ ማለት እዩ። ደንቆሮ እዩ ማለት እዩ። ክርደአኒ ኣይክእልን። ጸረ ሕጊ፣ ጸረ ተፈጥሮ እውን እየ ዝሰርሕ ዘለኹ ማለት እዩ። ነቲ ኑአር ወይ ኣብ ጋምቤላ ዘሎ ኣኝዋክስ ነቶም ሓሊፍካ ዘለዉ ኣብ ደቡብ ሱዳን ዘለውስ ንዕኦም ድሕር ምስኣቶም ጽቡቕ ርክብ ዝምድና ትፈጥር ኮይንካስ፣ ብሕማቕ ዓይንና ንርእየካ ንጥርጥረካ ኣለና ኢና እሞ ስለዚ ከምኡ ኣይትገብርን። ኢትዮጵያውነትካስ ይቕንስ እዩ፣ ኢትዮጵያዊ ኣይኮንካን እሞ ከም ድሕር ዝብሎ ኮይነስ ስቲል ደንቆሮ እየ ማለት እዩ። ስለዚ ይንጽሉና ኣለዉ፣ ከምዚ ይብሉና ኣለዉ፣ ጸላእቲ እዩ፣ ፈልዮም ክወቕዑና እዮም። ሕዚ ዝበሃል ነይሩ፣ ሎምቕንታት ንሰምዕ ነይርና። ከምዚ ዝብሉ ዘለዉ፣ ምናልባት በዚ ኣጋጣሚ ናይ ኣግኣዝያን፣ ኣግኣዝያን ዝበሃል ሙቭመንት ወፂኡሲ፣ ከምዚ ገይሩ ንኢትዮጵያ ዓላምኡስ ነጺላ ክትውቃዕ ምግባር እዩ። ዋ። ዕድመ ልክዖም ካብ ደቂቀ እስጢፋኖስ ጀሚሮም 800 ዓመት እቶም ሕዚ ዝወቕዑና ዘለዉ፣ ዝጨፍልቑና ዘለዉ፣ ዘድምዩና ዘለዉስ ደቂቀ እስጢፋኖስ ጨፍጨፍዎም። ድሓር እውን ኣብቲ ናይ ምኒልክ ግዜ እውን መፂኡ ንተጋሩ ዝጨፍጨፉ፣ ሕዚ ድማ ዝቐተሉ፣ ብደርጊ ግዜ እውን ብኣውሮፓ ስለ ዝደለየ እዩ ዝጭፍጭፈካ ዘሎ፣ ክርዳእካ ክኽእል ኣለዎ። ትማሊ ሓውዜን ዝደብደበስ ፈልዩ ከጥፍኣካ ስለ ዝኾነ ወይ ኣግኣዝያን መፂኦም ከምኡ ስለ ዝበሉኻ ስለ ዝኾነ ወይ ምስ ኤርትራ ኣሕወካ ዝነበረካ ዝምድና መሰረት ገይሩ ዘይኮነስ ክቕጥቅጠካ፣ ከጥፍኣካን ከንበርክኸካን ስለ ሕዚ እውን ንዑ እዩ ዝደግም ዘሎ። ድሓር ከምኡ ኢሉ ሓደ መሪሕነት እዩ በሃላይ ከምኡ ኢሉ ክዛረብ ንዓይ ብጣዕሚ እዩ ዝገርመኒ። ስለዚ ንሕና መጻኢና ሓደ እዩ፣ መጻኢና ድማ ብሓንሳብ እዩ። ኣብ ከከ ሃገርና ኮይንና ነዚ ምስራሕ ድማ ናይ ግድን እዩ። ክንሰርሐሉ ኢና ድማ።